سلام ቤተሰብ ኒሎም ዝኸውን ኣዝያ መሳጢትን ብጣዕሚ ደስ ዝብልን ፊልም ሒዝና ኣለኹም መጽኢና ኣለና ቪድዮና ንምጅማር ደሞ ኒ ቪድዮና ላይክን ኒ ቻናልና ሳብስክራይብን በመግባር ቤተሰብ ኮኑ ታሪኽና እንትጀምር ሊያና እትበሃል ካብ ክልተ ሰብኡት ጠኒሳ የርእየና ሊያና መውለዲ ኣበፂሑ ናተቐንዘወት እያ ኣብ ገዛ ውሽጢ እውን ሰብኣያ ቶማስ ኣብ ውሽጢ ነበረ ሆስፒታል ንምኻድ ግዜ ስለ ዘይነበረ ቃንዛ ኣብ ገዛ ኣትጅምር መማረጽ ስለ ዘይብላው ማንታ ቆልዓ ኣብ ገዛ ኣትወልድ እሞ ሰብኣያ ቶማስ ድማ ኢታ ሓደ ወሊዳ ካልኣይ ቃንዛ ምስ ጀመረ ብጣዕሚ እዩ ሰንቢዱ ፊልምና እውን ቅድሚ 10 ወርሒ ወስደና እሞ ሊያና ዝጠነሰቶ ወሪድዋ ስለ ዝነበረ ብጣዕሚ ሓዚና ነበረ ኣብ ልዕሊኡ ድማ ናይ ሓዋ ሓዘን ይውሰኸላ እሞ ሊያና ኣብ ዝኹሉ ጭንቅና ሃለወት ተሓስቦ ዝነበረ ናይ ባዕላ ስድራ ምምስራት እዩ ነይሩ ብእውን ብዝረኸበቶ ኣጋጣሚ ንሚጥናስና ፈተነት ነበረ ኣብዚ ማእኸል ሊያና ሓደ ልቢ ዝሰብር ነገር ትረክብ ሰብኣያ ቶማስ ምስ ካልኢት ጓል ይሓድር እሞ ቤቲ ዝረኸበቶ ሓበሬታ እውን ብጣዕሚ ተሓርር ኣብቲ ኩነታት እሱ ንሃለወት እውን ቶማስ ምስ መሓዙ ተቆፀረ ስለ ዝነበረ ንክዘናጋዕ ይኸይድ ሊያና እውን ኣብቲ ትሰርሖ ክሊኒ ኣብ ስርሓ ቢዚ ትኸውን ነይራ መብዛሕትኡ ሰዓት ድማ ሚስ ወዲ ዋርሲኣ እያ ተሕሊፎ ነይራ ኣብዚ ኩሉ ነገር ተበራታትዓ ዝነበረት ድማ ዴብራ ትበሃል መሓዛኣ እያ ዴብራ ሽዑ ናይ ሊያና ኩነታት ትዕዘብ እሞ ስለ ዝሓዘነትላ ወፂአን ክዘናጋዓ ትዛረባ ብእውን ናብ ሓደ ጭፈራ ቤት ይኸዳ እሞ እቲ ገዛ እውን ብጣዕሚ ብዙሕ ሰብ ነበረ ናይ ዴብራ ሓዋር ሊያና ናተጨናነቐት ስለ ዘርኣያ ግን ንክትረጋጋዕ በማለት መድሓኒት ንክትውሕጥ ይህባ ድሓር ድማ ተታሒዞም ናብ ሊያና ገዛ ይኸዱ እሞ ሊያና ብተደጋጋሚ ምስኡ ምድቃስ ከም ዘይትደሊ ዋላ ትንገርሁ ኦስካር ግን ክሰምዓ ፈቃደኛ ኣይነበረን ዋላ ኣይደልን ትበሎ ግን ኦስካር ስምዒቱ ብምቕዳም ሒዝዋ ይድቅስ ኣብ ዝቕፅል መዓልቲ ሊያና ዓይና ምስ ከፈተት ሓያል ናይ ርእሲ ሕማም ሒዝዋ ነበረ እቲ ዘፅልእ ነገር ድማ ዋላ ሓደ ኣይትዝክርን ነይራ ቶማስ ዋላ ይደውለላ ግን ተመሊሰ ክድውለልካ እየ ኢላ እቲ ቴሌፎን ተዓፂሑ ብእውን እቲ ዝተፈጠረ ነገር ክዝክሮ ስለ ዝደለየት እያ ምስ ወግሐ ምስ ኣደቂሱ ዝሓደረ ኦስካር ድማ ብጣዕሚ እዩ ሕጉስ ነይሩ ሊያና ሓዋ ካብ ዝሞተ ንዳሓ ንሓዋ ንምዝካር ኩሉ ግዜ ኣብ ኣዲኣና ኸደት እያ ግዜኣ ተሕልፎ ሽዑ ድማ ኣዲኣ በይና ኣይፀንሐታን ዴብራን ሓዋን እውን ሚስ ኣዲኣ እዮም ነይሮም ሊያና ሽዑ ሚስ ኦስካር ዝነበራ ነገር ንምርሳዕና ፈተነት እያ እሱ ግን ዕድል ክህባ ኣይከኣለን ብዝረኸቦ ኣጋጣሚ እውን ክስዕማ የፀጋ ሽዑ ምስ ሰልቸዋ ድማ ደፊርካ ንዳ እምበር ብፍቓደያ ይኾንክን ምሳይ ዝሓደርካ ትብሎ እሱ እውን ተቐቢሉ ብድሌት ክእየ ገይረየ ዳ እምበር ብሓይሊ ዝገበርክዎ የለን ይብላ ኣብዚ ኩሉ ጭንቅና ሃለወት እውን ካልእ ነገር ይፍጠር ቶማስ ሓደጋ ይበፅሖ እሞ ሊያና እውን ሽዑ ብስንባደ ቀልጢፋ ናብቲ ሆስፒታል ትኸይድ ድሕሪ ሓደ ግዜ ምበኣሰም እውን ሽዑ እዮም ተራኺቦም ሽዑ እውን ክልቲኦም ናይ ጥፋት ስምዒት ይስምዖም እሞ ይቕሬታ ይበሃሃሉ ቶማስ እውን ይሐሸ እሞ ናብ ገዚኦም ተመሊሶም ብሓባር ምንባር ይጅምሩ ሓደ መዓልቲ ሊያና የሕመሙ ዓርሳ ስሒታ ትወድእ ሽዑ እውን ናብ ሆስፒታል ይወስዳ እሞ የሕክማ እቲ ሓክም ዝነገረቶም ነገር እውን ብጣዕሚ እዩ ዘሰንብድ ነይሩ ሊያና ጥንስቲ ምዃናን ብእውን ማንታ ከም ዝኾኑን ትዛረቦም እሞ ሽዑ ሊያና ምጥናሳ ዋላ የሐጉሳ ዳ እምበር ግን ከዓ ማንታ ምዃኑን ናይቲ ህፃና ቦመን ምዃኑን ተዳናጊርዋ እዩ ስለ ዘሕሰባ ድማ ናብ መሓዛኣ ዴብራ ትኸይድ እሞ እቲ ነገር ተማኽራ ሽዑ እውን ዴብራ ናይቲ ህፃና ቦመን ምዃኑ ሕዚ ክትምርመር ኣለኪ ትብላ እሞ ሊያና እውን ዕረፍቲ ንምርካብ ንክትምርመር ትውስን እቲ ሓኪም ናይቶም ህፃውንቲ ኣቦ ምስ ነገራ ሰማይን ምድርን ይገላበጣ ኣብ ህይወታ እውን ሓሲባተን ሰሚዓተን ዘይትፈልጥ ነገር እያ ሰሚዓ ናይዞም ቆልዑ ኣቦ ናይቲ ሓደ ቶማስ እንትኸውን ናይቲ ሓደ ድማ ኦስካር እዩ እቲ ሓኪም እውን እናተገረመ ከረዳእና ፈተነ እዩ ኣብ ናይ ሊያና ዘለዉ ህፃውንቲ ንንበይኖም ኣቦ ዝሓዙ እዮም ካብቲ ሕክምና ምስ ወፀአት እውን በይና እያ ኮይና ምኽንያቱ ድማ እቲ ነገር ንምርግጋዕ ግዜ የድልያ እዩ እዚ ኩሉ ፀገም ንሃለዋ እውን
ليانا كاب سرحة عدو علاي تفلطن إذا زجنقاون بسرحة إيا تحابو تفتن ني كترسع ولا تفتن جن يتزقم أفتانا مزأ كعرفاي كألن شعون ني بعتا تقصل توماس دمو زلو ساعات خلو تينيست سويتو إيزن كباخب نيرو ليانا دمو كابزن دحار ذو اللي هوتا ريقصانيا عيني برتن حدا معالتنا بسرحة مسكده وكتارنا بأي متأمه ميقو ياقو يجمرو شعو أوسكار ليكع كم ليانا كالي تقوال مدحان تغيرو سلز دفره خسيسة مسريتو وإيو شعو دما أوسكار إذو خلص أقام مستدراربو ناب هفتا مابو إيخيدمو كاب كل نجر نكدحنا يحطو شعو أوسكار عبزو كل نجر بينا يابوي جنزو كدحني يايلو سلز حسبه عبتنا يابو عوي طبقة سرها بينا يابوي جنزو كدحني يايلو إيا حاسبو نيرو ناي توماس سرح دمو ناي طبقة كإلس زلو وإيو عبتنا يابو عوي ناي طبقة سرها ميس أبو يزسرح نيرو ناي أوكتر أبو دمو ناي توماس أبو كسمر سلز نبره حيزو دمو ودو بمحاز ناي طبقة سرح نكغصلي زاربو توماس دمو أوسكار سرح قبن مسمعه كخلاي كألن بيتعموني يحرقه أوسكار نابون كابزو خدن دحار ناي توماس أبوون توماس أوسكار كابقل عنتات حيزو سكع حجي كي حقز أي تقميته حيزو طفو طفعتو ونقلل يبلو بخالي وغن دمو ناي توماس وشمو تأملي سانا بهيوتو مئتاو تدل نبره توماس دمو يقريتا ديجي من بهيوتي كأتو كايدلن بيتسو نمو مسرات من قد جميرة أي يبلو السول عبز دلخان ساعات اللخو ميس دلخان دول الليلة قريفات تتخيل توماس نابغز امسكده عبصر حزقات امو نقر سيلي أوسكار نيليانا يزاربه إيساون بتعمي تسم بدمو عبلعلي دمو ليانا تنستمو خانا كي تزاربه ني بيتي سو سلز تزاربهم تحاقو سومي دول الله إيساون تحرقمو ني مين تاي تزارب كايومي لا تطرعلو عبتزغط المعال دمو ناي توماس حفتو ني ليانا نمرأي تمسئمو ليانا ون سيلا سمعيتا كي حسبت تنقرها بيتعم زدنا قر سمعيتون نعتسمع مخانة تنقرها أوسكارون دافيرو كم زت نسات تنقرها ناي توماس حفتون تاي تصبي اللخي حجي دوي لخني بوليسا ملختي تبلامو لياناون بيناي سمعيتون مأخن لانقا خوينا خوفي لا تثر حزقن نا بوليس تاويان مخادا يدليتن تزدليتون تحق حابي من بار ايو زي قبرتون السئي نيرو كل حابي عدمه ديك بسلام معباي تجمه أوسكار ون كالي توالي دفرمو ني بزح عمتاتا بيت مأسرتي يصنه تاريخ نون أبزي وده فيديو نازفتهم ودمه لايكن سابسكرايبن بمقبار بيتسب خنو